أرسط زينا كعزوك قدما من سرابي أحمد ناب سودان عبيلو تين ممتاز حش عدل كم فتر تحبير الله فتنا عصر تهل تخفلي كل التشحن عصر شدشنا متمرت ببرك هاجر يوهب الله أب كينات غازات تون مبال صعري يقبر مهلاو سي أفليتو أديس أبا كابز مدبرو استوديو إي تي بي عزو سلامتنا تقبلوا كبرات تختتلتين الساعات زيز تدالو زيناتات ما أدي زينا إي تي بي تقرنيا نهو يجمر اللو مس زيناتات جيتات شوالو مسخم كسانحي سنة مكتال نكونا لكم ناتمنخو فلما حصرت زيناتات أبلات بايتو كلت هزبي فيدرئي كاب حد 220 شوعاتن شحن كلت 270 شوعاتن طبيعتات زأكبوا محتوتات نتكالات تقريبا أفصم تأكلات نحتوتات هزبي تأمتها بمحابنا كسر بايتو أتحساسيبو كاب هزي تلعلو حتوتات باستفراليو أبيات عيو منسرات مبريه تواهبا أبالات تبايتو بستمرسو كبابتات بموراد كاب حدميتن عسران شوعاتن شحن كلتا 270 شوعاتن أبياتات زأكبو محتوتات نتوم تكالات أقريبا سنة سلام تقام وواهبا قلقالو تكالات مقوتات هنسات مسارة المعاتات حتوتات هزبي زي مدماز زبالن أبايتو زلون مفللاي زبلوتهم كاندقاندي حتوتات يوم أتوم حتوتات بمنستر تمرتي بروفيسور برهانو نجا منستر حرشا دكتور جرما منتي منستر سرحان كيلتن مفريات كامل منستر تعنا دكتور مقدس دابا مبرهن ملاشني بوم منستر تصوع منقسي تبايتو دكتور تسفاي بلجيجي نحتوتات هزبي مملاس منقسي تمت بمحاب كسر حيلام قدماء منستر أبي أحمد بحلفة هيوت نبر سيناتر أمريكا جيم إنهوف زي تسمع محزن قليتهم توم قدماء منستر محبرو ميديو مابز محلالف وملختي نبر سيناتر جيم إنهوف ناي متكل سمن حقنيان فتاو إثيوبيا نيرومي لهم حلفة هيوت توم سيناتر بمسمعي حزينة بمبال كله جزاء ذكر سب كم زخونو قليتهم بتزامد زينا أفو قباي بايتو كلت هزبي تاقسج أفو بحلفة هيوت نبر سيناتر أمريكا جيم إنهوف زي تسمعهم حزن قليتهم توم أفو قباي محبراو ميديو مابز محلالف وملختي سيناتر جيم إنهوف أب حاقو سيخون سقم حقا فتاوي إثيوبيا من باروم الزخاخرة فتنا عصر تخل تخفلي كل تشحن عصر شدشنا متمرت ببركة هاجر يوهاب اللهم لما عالتين تفتنتي تمهارو محبرو ساينس عصر تخل تخفلي أبي يونيفرسيتات فتنا يوصلوا له نتي فتنا بعلي زي جمروا منستر تمرتي بروفيسور برهان نقام لومي نلعلي شعات الشيح يغرتها لومي نلعلي شوعات مئة شحت مهارو زوها فتنا نفلما أوان بأونلاين ورقة نيلام أما الله هاجر تجمره بأونلاين ورقة زوها بهاجر لخفتنا عصر تخل تخفلي صريت تمرتين من رقاص ناي زيتت حازة تلمي حد أكل كم زغنة تقليسو فتنا محبرو ساينس كابسل السكساب حمشة حملة كل تشحن عصر شديشنا متمرت كوهابيوم أبتقرأي دما بخلت تزور زوهاب تخون قدما يزور تمالي كلتا عمله كلتا شحن عصر شديشنا متمرت كم زيتا جمره يذكر كساب عصر تخلت حمله كم تصنح دمام تحبيرو مخنياتو دما بنبار سرعة تمرتي زي تمهارو أبزبنا تمرتي كلتا شحن عصر سلسن كلتا شحن عصر تاربعتنا متمرت كيف التانو زنبرو تمهارو حزي يوسدو سلا زلو يوم تباهي اللهم
ኢትዮጵያ ንልዕሊ 1.1 ሚልዮን ስደተኛታት ከለላን ደገፍን ትገብር ከም ዘላ ግልጋሎት ስደተኛታትን ካብ ስደት ተመለስቲን ገሊጹ ዋና ዳይሬክተር ግልጋሎት ጠይባ ሐሰን ኢትዮጵያ ካብ ዝተፈላለዩ ሃገራት ንዝመጹ ስደተኛታት ተተኣናግድ ዘላ እኳ ተኾነት ዜጋታት ድማ ብዘይ ሕጋዊ ስደት ንጸገም ይቃልዑ ምህላዎም እቲ ጉዳይ አተሓሳሳቢ ኮይናሎ ኢለን ምስ መንግስታት ዝተፈላለዩ ሃገራት ዲፕሎማሲያዊ ዘተ ብምግባር መንግስቲ ዜጋታቱን ኣብ ዓዶም ይመልስ ከም ዘለውን ሓቢረን ኢትዮጵያ ካብ 26 ሃገራት ዝመጹ ንልዕሊ 1.1 ሚልዮን ስደተኛታት ብምቕባል ግቡእ ከለላን ደገፍን ትገብር ከም ዘላ ገሊጸን ናብ ኢትዮጵያ ዝኣቱ ዘለዉ ዜጋታት ቁጥሮም ካብ እዋን ናብ እዋን ይዛይድ ከም ዘለውን ሓቢረን ኣብ ከተማ አዲስ አበባ ብዙሓት ቀትርን ለይትን ደኺሞም ብጽቡቕ ኩነታት ኣብ ዝሰርሕዎም መሰረተ ልምዓታት ጉሓፍ ዝደርበዩ ካብ ዝተፈቀደሎም መገዲ እግረኛ ወጻኢ ዝኸዱ ከምኡውን ነታ ከተማ ሓምለዋይ ንምግባር ኣብ መካፈሊ መገዲ ዝተተኸሉ ተኽልታት ብእንታይ ገደሸኒ ብተሽከርካሪ ብምግጫው ጉድኣት ዘብጽሑ ኣካላት ተቐፂዖም ብመሰረት እዚ ሰለስተ ትካላት ካብ ዝተፈቀደ ቦታ ወጻኢ ጉሓፍ ብምድርባዮም ከከም መጠን ጥፋኣቶም 100,000 20,000 ብር ዝተቐጽዑ እንትኸውን 5 ኣሽከርከርቲ ኣብ መካፈሊ መገዲ ጉድኣት ብምብጽሖም ካብ 150 ክሳብ 300,000 ብር ከምኡውን 11 ሰባት ካብቲ ዝተፈቀደ መገዲ እግረኛታት ወጻኢ ብምኻዶም ካብ 100 ክሳብ 150 ብር ተቐፂዖም ነበርቲ ዞም ደረጃኦም ሓልዮም ዝተሰርሑ መሰረተ ልምዓታት በቲ ዝተፈቀደ መገዲ ጥራሕ ብምጥቃምን ብምክንኻንን ዓርሶም ስድሮኦምን ካብ ቅፅዓትን ሓደጋ ትራፊክን ክከላኸሉ እቲ ምምሕዳር ከተማ ምትሕዝሳቡ መረዳእታ ቤት ጽሕፈት ከንቲባ ኣመላኺቱሎም بقطع فنو كاب تلفزيون إثيوبيا نابخم زبل مادي زينا إتبي تقرنيا قلتلو مريسكم سلت كتاتلونا نمسكنكم حزون مسانا صنحو بزرزر نابل حرنا يوم زيناتات كنسقرينا نقول بابتي هاجرات زقدم دبلوماسي نتختلت تركب إثيوبيا أبغونس إزلو حيلتات ناب سلام نخمس وحزتو تلميذ عوة تخينو أبتي زوا حدش تاريخ كتصحف كم تخيل تقليص اللهم قعزو قدم من سرابي أحمد ناب سودان عبيلو تين ممتاز حش عدل كم زفترون تحبير له نسأب صاب نبرت يتونه أبراهام فسام قدم منستر أبي أحمد 27 سنة 2016 عام تمرت كباي توكلت حزبي نستلعل لهم حطوتات مبري أبزهاب الأوان سأقم سودان سأقم كلاتنا بمخانو أبقون حزب السودان تأتو كنبلينا كبلو مزدرابو ميزكرم قربتنا بملكام جزي بتشايدل قربتنا أب سنة وان طرح يكونن أبوان تقمنا زحجزنا حو حزب السودان انت تقم بزلنا عقمي كن حق زي قبا كاب كلت يوم تواقعتي حيلتات ميتاوي زي شارع متكل حزنا كلت يوم ناب السلام نخمس والناس رحنا تنحنا هنا حزون كنسرحنا اتوم قداماي منستر نزيد حري مزرابوم أبصمنهم بقنصي نتفتنتنا بتركب السودان بمخاد عدد عصاليتهم يوم كند علامة عدتهم دما 15 أوارح صنح قنص السودان أماراتي زلاق سلام نمدلاي كم زخونة منستر قديات وصاي فيدرئي أمباسادر تايات قسلاسي تزاريبهم የሰላም በርን ለማሳየት የሚችል ወዳጅና መንግስት ያለ መሆኑን በር ሰላም ከርኢ ዝኽእል ፈታዊ መንግስቲ ከም ዘሎ ንምራይ ከምኡ ድማ በዘጋጣም መንገዲ ሰላም ንምምልኻት ዕምቆት ዘለዎ ዘተ ንምግባር ቀንዲ ዕላማ ትመገሻ ብኻልእ ገጽ ድማ እዚ ጎንፂ ዜሩ ንሱዳንን ህዝቢ ሱዳንን ጥራሕ ዘይኮነስ ነቲ ከባቢ እውን ዝጎድእ ብምዃኑ ክናዋሓ ይግባእን ብዝተናውሐ ቁፅሪ ህዝቢ እዩ ዝንገላታ ዝጽገምን ህይወት ዝኸፍልን ስለዚ እዚ ጠጠው ክብል ይግባእ ነዚ ተዋጋእታ አካላት ክግንዘቡ ይግባእ ሰላማዊት ኣብ ዝኾነት ሱዳን መንግስትን ስርዓትን ክምስረት ዝግባእ ስለዚ እዚ ክግንዘቡ መልእኽትን ምምሕልላፍ እዩ ቀዳማይ ሚኒስትር አብይ አሕመድ ሱዳን ናብ ጎንፂ ካብታቱ ኣብታ ሃገር ዑደት ዝገበሩ ፈላማይ መራሕውን ኮይኖም እዮም ንዘላቂ ሰላም ሱዳን ዕላማ ዘለዎ ጉዕዞቶም ቀዳማይ ሚኒስትር ብዙሓት ሃገራት ናይ ክነተዓርቀኩም ሕቶ ኣቕሪበን ኣብ ዘይተዓወተሉ እዋን እዮም ንፖለቲካ ቲዞባ ቅርበት ዘለዎም ተንተንቲ ፖለቲካ ግን ጉዕዞ ቀዳማይ ሚኒስትር ናብ ሱዳን ኣብ መሬት ዓብይ ለውጢ ንምምጻእ ዝሕሽ ዕድል ዝፈጥር ኢሎም ኣዛዚ ጦር ሱዳን ጀነራል አልቡርሃን እውን ነቶም ቀዳማይ ሚኒስትር እንትቕበሉ ርክብ ክልቲአን ሃገራት ንምርኣይ ጻዕሪ ከም ዝገበሩ የርኢ ቀዳማይ ሚኒስትር አብይ አሕመድ ዘቕረቡሎም ጸገማት ብሰላም ናይ ምፍታሕ ሕቶ እውን እቶም ጀነራል ብኣወንታ ምቕባሎም ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ይዛረቡ ከፍተኛ ክብር እንደሚሰማቸው
ዝለዓለ ክብሪ ከም ዝስምዖም ብፍላይ ድማ ንቀዳማይ ሚኒስትር ኣብይ ኣሕመድ ዝኸበረ ምስጋና እዮም ኣቕሪቦም ጽቡቕ ኣቀባብላ እውን ገይሮምሎም እዮም። ድሕሪ ዘተ ድማ እቲ ጉዳይ ብደንቢ ከም ዝርእይዎን ብሰላም ንኽፍታሕ ድሌቶም ከም ዝኾነን ኩሎም ሓይልታት በዚ መንገዲ ንኽጓዓዙ እዮም ተዛሪቦም። ስለዚ እዚ ዝተሳኻን ውፅኢታውን ዘተ እዩ ኣብ መንጎ ክልቲኦም ተሳሊጡ። ሓያላት ሃገራት ሓዊሱ ብዙሓት ሃገራት ሱዳን ናብ ሰላም ንክትመጽእ ፈቲኖም ጻዕሮም ውፅኢት ኣልቦ ኮይኑ ሱዳን ንከባቢ 15 ኣዋርሕ ኣብ ጎንፂ ትርከብ። ንጎረባብቲ ሃገራት ዝቐደመ ዲፕሎማሲ እናተኸተለት እትርከብ ኢትዮጵያ ተዋጋእቲ ሓይልታት ናብ ሰላም ንክመፁ ዝሓዘቶ ትልሚ ዝዕወት እንተኮይኑ ኣብቲ ዞባ ሓዱሽ ታሪክ ክትጽሕፍ እያ። ተንተንቲ ፖለቲካ እውን ብቀዳማይ ሚኒስትር ኣብይ ኣሕመድ ኣቢሉ ኣብ ሱዳን ሰላም ክፍጠር ከም ዝኽእል ተስፋ ኣሎ ክብሉ ይገልጹ ኣለዎም። እዚ ጻዕሪ ሰላም ዝሳኻዕ እንተኮይኑ ድማ ራዕዳውነት ኣብ ምውጋእ ነቲ ዞባ ኣብ ምርግጋእ ንዘላ ኢትዮጵያ ካልእ ዓወት ዲፕሎማሲ ተገይሩ ዝቁጸር ይኸውን። ኣብ ክልል ኣምሓራ ዝተፈጠረ ጸገም ጸጥታ ብሰላማዊ ዘተ ተፈቲሑ ዘላቒ ሰላም ንክዓስል እጃሞም ከም ዝዋፁ ሰራሕተኛታት መንግስቲ ፍኖተ ሰላም ገሊጾም። ሰላም ንኩሉ ኩሉ ንሰላም ብዝብል መሪ ሓሳብ ኣብ ከተማ ፍኖተ ሰላም ዛዕባ ሰላም እቲ ክልል ዘተ ኣሳሊጦም ንጸብጻብ ራሄል ፍሬው ዳሃብያስየን ሰላም ንኩሉ ኩሉ ንሰላም ብዝብል መሪ ሓሳብ እዋናዊ ኩነታት እቲ ክልልን ቀንዲ ተግባራት ሰላም ካውንስል ዝጠመተ መድረኽ ምክክር ተሳሊጡ። ተሳተፍቲ መድረኽ ኣብ ከባቢኦም ዝተፈጠረ ጸገም ጸጥታ ንማሕበራውን ቁጠባውን ቅልውላው ከም ዘሳጥሖም ይገልጹ። ኢኮኖሚያችን ከፍተኛ ተጽዕኖ እያደረን ያለ ያው ትምህርት የቆመበት ሁኔታ አለ። ኣብ ኢኮኖሚና ልዑል ጽዕንቶ እንዳፈጠረ እዩ ትምህርቲ ተቋሪዙ እዩ ዘሎ። ብዓውደ ጥዕና ብሕርሻ ግብኣታት ኣብ ዝደልዩሉ እዋን ዘይመብጻሕና ተምሃሮ ከም ኩሉ ክረኽብዎ ዝግባእ ትምህርቲ ብእዋኑ ዘይረኽብሉ ኩነታት እዩ ዘሎ። ሰብ ብሰላም ወፂኡ ብሰላም ዝኣትወሉ ኩነታት ኣጸጋሚ ኮይኑ እዩ ዘሎ። ሰብ ኣብ ልዑል ጭንቀት እዩ ዘሎ። በብኸባቢኡ ዝግበሩ ዘተ ሰላም ለውጢ የምጽኡ ምህላዎም ዝገለጹ ተሳተፍቲ እቲ መድረኽ ጸገማት ብሰላማዊ ዘተ ተፈቲሖም ዘላቒ ሰላም ንኽዓስል እጃሞም ንምውፃእ ድልዋት ምዃኖም ኣረጋጊጾም። ፋት ችግር ሊያጋጥም ይችላል፣ ሊፈጠርም ይችላል። ስለዚህ ይህንን ደግሞ ጥፍኣት ጸገም ክፍጠር ይኽእል እዩ። ነቲ ጥፍኣት ሒዝካ ካብ ምቕጻል ናብ ሰላም መጺኻ ጸገማት ብዘተፈቲሕካ ከም ሃገር ከም ክልል ሰላም ተዝመጽእ ትምኒተ እዩ። ሰላም ከራስ ከቤት ይጀምራል። ሰላም ካብ ገዛ ይጅምር። ኩላትና በብኸባቢና እጃምና ተነበርክት ለውጢ ክመጽእ ይኽእል። ከንቲባ ምምሕዳር ከተማ ፍኖተ ሰላም ኣይተ ሙልጌታ መንግስቲ ነቲ ዝተፈጠረ ጎንፂ መንቀል ዝኾኑ ጸገማት ርኢዩ ንምፍታሕ ዘለዎ ቆራጽነት ኣመላኺቶም። የመንግስት በድርድር ችግሩን ለመፍታት የትኛውም አይነት ሐሳብ ያለው የትኛውም ቦታ ላይ ያለ ሰው ከየትኛውም አይነት መንግስቲ ብዘተ ጸገማት ንምፍታሕ ምስ ዝኾነ ሓሳብ ዘለዎ ሰብ ምስ ዝኾነ ኣካል መንግስቲ ካብ ዝኾነ ኣካል ዘሎ መንግስቲ ብቆራጽነት ድልው እዩ። ኮንፈረንስ እውን ተገይሩ እዩ። ካውንስል እውን ኣጣይሹ ብዛዕባ ሰላም ጉዳይ ድልድል ኮይኑ ንምቅራብ በሩ ክፉት ኮይኑ ይጽበሎም። እቲ መድረኽ ምክክር ኣብ ህልው ኩነታት እቲ ክልል ዝተሰርሑ ተግባራትን ዘጋጠሙ ጸገማትን ኢሉ እውን ኣብ መፍትሒ ሓሳብ ዝጠመተ ነይሩ። ሃገራዊ ምርድዳእ ምፍጣር ዕላምኡ ገይሩ ኣብ ምንቅስቓስ ዝርከብ ኮሚሽን ሃገራዊ ዘተ ኢትዮጵያ ብምኽንያት እናሳለጦም ዘለዉ ዝተፈላለዩ ስራሕቲ እምነት ብዙሓት ምርካቡ ዝግለጽ እዩ። ዕላማት ኮሚሽን ብዝለዓለ ብርኪ ንምጥንኻር እውን ኣብዚ ቅነ በቲ ኮሚሽን ዝተጀመረ መድረኽ መናእሰይ ንብዙሓት እናሳተፈ ይርከብ። ሙሉ ብርሃን ግርማይ ተወሳኺ ሒዛላ። ኣብ ኢትዮጵያ ኣብ መንጎ ዘመናት ዝተፈጥረ ዘይምርዳእ ዝወለዶ ኩናት ህይወት ወገናት ካብ ምጥፋእ ጀሚሩ ነቲ ሃገር ኮነ ንህዝብታታ ብዋጋ ዘይትመን ፖለቲካዊ ምጣነ ሃብታዊን ስነ ልቦናዊ ቅልውላው እንዳብፅሐ ጸኒሑ እዩ። ነዚ ሃገራዊ ጸገም ካብ መሰረቱ ንምሕካም የኽእሉ ተባሂሉ ብቤት ምክሪ ባይቶ ወከልቲ ህዝቢ ዝተጣየሸ ኮሚሽን ሃገራዊ ዘተ ኢትዮጵያ ብመሰረት ዝተዋወ ሓላፊነት ብርክ ዝበሉ ስራሕቲ እንዳሰርሐ ጸኒሑ እዩ። የሀገራዊ ምክክር ሂደት የህዝብ ተወካዮች ምክር ቤት ቆጥሮ በሰጠን አዋጅ ኸይዲ ሃገራዊ ዘተ ቤት ምክሪ ባይቶ ወከልቲ ህዝቢ ቆፂሩ ብዘረከበና ሓላፍነት መሰረት ዝስራሕ እዩ ዝኸውን። እዚ ኣዋጅ ብዋናነት ኣሳታፍነት ተኣማንነት መሰረት ዝገበረ ብምዃኑ ዓብይ ሓላፍነት ልህብ እዩ። ኣብ ኸይዲ እዚ ዋና ተሳታፊ ህዝቢ እዩ፣ ቀፂሉ መንግስቲ፣ ካብኡ ድማ ዝተወደቡ ማሕበራትን ትካላትን መራሕቲ ፖለቲካን ሓሳብን ተሳተፍቲ እዮም።
ኮሚሽን ሃገራዊ ዘተ ኢትዮጵያ ናብ ተግባር ካብ ዝኣቱ ናብዚ ክሳብ ታሕቲ ወሪዱ ተወከልታ ምምራፅን ኣጀንዳ ምእካብ ፓርቲታት ፖለቲካ ኣብ ምስታፍ ብርክት ዝበሉ ስራሕቲ እንዳሰርሐ ፀንሑ እዩ። በዚ እውን እምነት ብዙሓት ምርካብ ክኢሉ እዩ። ይህ ሃገራዊ ምክክሩ ሰላምን ያመጣል፣ ፍቅርን ያመጣል። እዚ ሃገራዊ ዘተ ሰላም የምጽእ እዩ፣ ፍቅርን ሓድነትን የምጽእ እዩ። ቅድሚ ሕዚ ብርክት ዝበሉ ጎንፅታት ተሕሊፍና ኢና። ቅድም ክብል ብዝተፈጥሩ ነገራት ኣብ ስጋኣት ኢና ነርና። ሕዚ ግና በዚ ኮሚሽን ናብ ዝሓሸ ሰላምን ምርግጋዕን ከም ንመጽእ ዓብይ ተስፋ ኣሎና። ሃገራዊ ምክክሩ ምናል እዚ ሃገራዊ ዘተ ክንደይ ለኣክል ሰላም የምጽእ እዩ ንልብል ኣየጠራጥርን። ሰላም የምጽእ እዩ፣ ውጽኢቱ እውን የምጽእ እዩ። ግን ድማ ቀጻልነት ዘለዎ ቃልሲ የድልዮ እዩ። ምንም በግጭት የሚመጣ አገር ለውጥ አይኖርም። ብጎንፂ ዝመጽእ ለውጢ ኣይህልውን። ለውጢ ልመጽእ ብዘተ ጸገማት ናብ ቅድሚት ብምምጻእ ኣብ ልዕሊኦም ብምዝታይ እዩ። ኢትዮጵያ ብዝሕለፈቶም ፍጻመታት ኩናት ከም ካልኦት ክፋላት ማሕበረሰብ መንእሰይ ሓይሊ እውን ኣካሉ ካብ ምጉዳል ጀሚሩ ህይወቱን ትኸፍል ይስተውዓል እዩ። ነዙ ካብ መሰረቱን ምጥፋእን ንመናእሰይ ትምቹ ኢትዮጵያ ንምፍጣር ኣብ ጎኒ እቲ ኮሚሽን ኮይኖም ከም ዝሰርሑ ካብ ዝተፈላለዩ ከባቢታት ዝመጹ መናእሰይ ገሊጾም እዮም። እምቅ አቅም ያለውን ወጣት አቅም አድርጎ ከመጠቀም አንጻር ደግሞ እሙቅ ዓቅሚ ዘለዎ መንእሰይ ዓቅሚ ጌርካ ምጥቃም እንዳተሰርሑ እዩ ዘሎ። ብፍላይ ጸገም ተባሂሎም ልተፈለዩ 3 ነጥብታት ኣለዉ። ስእነት ስራሕ፣ ስእነት ማእኸል መንእሰይ፣ ስእነት መድረኽ መናእሰይ እዩ። ብመንጽር እዚ ኮሚሽን ሃገራዊ ዘተ መድረኽ ንመናእሰይ ከፊቱ ሓሳብና ክነካፍል ዕድል ስለ ዝሃበና አካል መፍትሕ እዩ ምባል ይከኣል እዩ። ትልቁን የማህበረሰብ ቁጥር እንወክላለን። እቲ ዝዓበይ ቁፅሪ ማሕበረሰብ ንውክል ኢና። 70% ዝኾን መናእሰይ ኣብዚ ሃገር ዘሎ ትሕቲ 30 ዓመት እዩ። እዚ ነገር ንቁፅሪ ጥራይ እንተይኮነ ሕዚ እናተፈጠረ ዘሎ ነገር ተንጥቀሙ ባህሊት እየ። ካብቶም ዓበይቲ ንላዕሊ ንዓና ስለ ዝምልከት ንዓና ዝጠቕመና ነገር ባዕልና ንወስን፣ ብፍላይ ኣብ ጉዳይ ሰላም። እዚ ማለት ምኽሪ ዓበይቲ ኣየድልየናን ማለት ኣይኮነን። እያንዳንዱ ወጣት ማድረግ ያለበት ነገር ሕድሕድ መናእሰይ ክገብሩ ዝግባእ ካብ ኩሉን ላዕሊ ኢትዮጵያ ልብል ሽም ከቐድም ይግባእ እዩ። ካብ ኩሉን ላዕሊ ኢትዮጵያ ነቐድማ። ኣብዚ መድረኽ ዝሰማዕናዮ ማለት እውን ሰላም ይስፈን ዝብል ብቓል ጥራይ እንተይኮነ ብተግባር ክነርኢ ይግብአና እዩ። ብቓል ጥራይ እንተይኮነ ብተግባር እናሰራሕና ንሰላም ለለና ድልውነት ንርኢ። ኮሚሽን ሃገራዊ ዘተ ኢትዮጵያ ናብ ስራሕ ካብ ዝኣቱ ናብዚ ኣብ ጉዳይ ዘተ ብርክት ምስ ዝበሉ ኣካላት ዘተ ዘሳለጠ እንትኾን ቅድሚ ዝተወሰኑ መዓልትታት እውን ምስ ኣካላት ሚድያን ምስ ጽዕንቶ ፈጠርቲ መናእሰይ ዘተ ኣሳሊጡ እዩ። مودي زينا እንዳቀጸለ እዩ። ሕዚ ድማ ናብ ዜና ዕዳጋ ካብ ዝሓርናዮም ዜናታት ክንሰግር። ኢትዮ ቴሌኮም ኣብ በጀት ዓመት 2016 ዓመተ ምህረት 93.7 ቢልዮን ብር ኣታዊ ረኺቡ። ዋና ፈጻሚ ስራሕ ኢትዮ ቴሌኮም ፍሬሕይወት ታምሩ ኣፈጻጽማ ስራሕቲ በጀት ዓመት ዝጠመተ መብርሂ ሂበን። ኣብ መብርሂአን እቲ ኩባንያ ኣብ ዓለም ካብ ዘለው 778 ናይ ቴሌኮም ኦፕሬተራት መበል 17 ደረጃ ከምኡውን ኣብ ኣፍሪቃ ካብ ዘለው 195 ናይ ቴሌኮም ኦፕሬተራት መበል ካልኣይ ደረጃ ከም ዝተቐመጠ ገሊፀን። ኣብቲ ባጀት ዓመት ቁፅሪ ዓማዊል 78.3 ሚልዮን ከም ዝበፅሐ ብምሕባር 21.79 ቢልዮን ብር መኽሰብ ከም ዝረኸበ ኣብሪሀን። ብሸርፊ ወፃኢ ኣታዊ ካብ ዝርከበሎም ፍልፍላት 198.02 ሚልዮን ዶላር ምርካቡ እውን ገሊፀን። ጉጅለ ኢትዮጵያ ኣብ ሞሮኮ ኣብ ዝተሳለጠ ውድድር ክፍለ ኣህጉር ቴክ ፎር ጉድ ህዋዌ ተዓዊቱ። ካብ ምብራቕ ሰሜን ምዕራብን ማእኸላይን ኣፍሪቃ ዝተውፃፅኣ 17 ሃገራት ዘሳተፈት ውድድር ካብ 26 ሰነ ክሳብ 2 ሐምለዩ ተሳሊጡ። ኢትዮጵያ ድማ ካብ 8 ዩኒቨርሲቲታት ተውፃፅኡ 10 ተምሃሮ ኣብቲ ስልጠና ዘሳተፈት ትኸውን 5 ተምሃሮ ዝሓዘ ሓደ ጉጅለ ኢትዮጵያ ኣብቲ ውድድር ተዓዊታ። እቶም ተሳተፍቲ ተምሃሮ ኣብ 28 ጉጅለታት ብምክፋል ንውድድር ዝኾኑ ፕሮጀክትታት ዘሰናድአት ትኸውን ጉጅለ ኢትዮጵያ ቀዳማይ ብምዃን ውድድሩ ዛዚሙ። ኣብቲ ውድድር ቀዳማይን ካልኣይን ብምዃን ዝተዓወታ ኢትዮጵያን ሞሮኮን ኣብ 2025 ናብ ዝካየድ ዓለም ለኸ ፍጻመ ናብ ቻይና ከም ዝኸዳ ተሓቢሩላ። ዜና ወፃኢ እስራኤል ኣብ ደቡባዊ ክፋል ቃዛ ኣብ ዝርከብ ማዓስከር ተመዛበልቲ ብዝፈጸመቶ መጥቃዕቲ ብውሕዱ 29 ፍልስጤማውያን
ክሞቱን ከለው ብ10ታት ዝቁፀሩ ድማ ቆሲሎም ክብሉ ሰበስልጣንቲ ሆስፒታል ኣፍሊጦም እቲ መጥቃዕቲ ኣብ ከተማ ኣባሳን አልካቢራ ኣብ ኣፍ ደገ ቤት ትምህርቲ አልዓውዳ ከም ዝተፈጸመ ብሓማስ ዝመሓደር ሚኒስትር ጥዕና ጋዛ ሓቢሩ ሰራዊት እስራኤል በወገኑ ኣብቲ ብ7 ጥቅምቲ ኣብ ልዕሊ ሃገሩ ኣብ ዝተፈጸመ መጥቃዕቲ ንዝተሳተፈ ኣባል ወተሃደራዊ ክንፊ ሓማስ ዝኾነ ራዕዳዊ ዒላማ ንምግባር ዘኽእል ምጡን ኣጽዋር ከም ዝተቐመጠ ገሊጹ ኣሎ ኣብ ጥቓ ካብ ከተማ ካሃን ዩኒስ ተመዛበሉ ፍልስጤማውያን ዘዕቅቡላ ቤት ትምህርቲ አልዓውዳ ብዝተፈጸመ መጥቃዕቲ